ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዛም መደብና ምሳና ክትጸንሑ ብኽብሪ ንዕድም። ንኣስታት ክልተ ኣዋርሕ መመላእታ ክካየድ ዝቐነየ ሻምፒዮን ግጥማት ኩዕሶ እግሪ ካልኣይ ዲቪዥን ዞባ ማእከል ቀዳም 13 ጥሪ ብዝተኻየደ ክልተ ጸወታት ኣብ ዝተፈጸመሉ ገዛ ባንዳን ጎዳይፍን ከኣ ናብ ቀዳማይ ዲቪዥን ሓሊፈን። ኣብቲ ላዕለዎት ሰበ ስልጣን መንግስቲ፣ ናይ ክብሪ ዕዱማት፣ ኣፍቀርቲ ስፖርትን ደገፍቲ ዝተረኽብሉ ናይ መዛዘም ኣጋጣሚ ፈለማን ደረጃ ዝተጻወታ ማእከል መሰልጠኒ መረብ ሰቲትን ምስ ኣርባዓ ኣስመራ ዝገበረቶ ጸወታ እዩ። ኣብዚ ብሓፈሻ መረብ ሰቲት ዝለዓለ ኢድ ናይቲ ግጥም ዝሓዘትሉ ጸወታ ድማ ቅድመን ድሕርን ዕረፍቲ ላሚ ጎይቶም፣ ኤስሮም ፍሳየ፣ ሻም ተወልደ፣ ኣይመን መሓመድ ኑር ከክልተ ንጋንቶም ሹታት ከበርክቱ እንከለዉ፣ ንዝተረፈት ሓንቲ ድማ ካሕሳይ ምሕረተኣብ ዝርከብዎም እዮም። ንሓላው ማዕጾ ኣንጻር ጋንታ ዓወት ከሰተ ትሽዓተ ሹታት ኣቑጺሮምሉ። ድሕራ ዝተበራበረት እንተኾነ ከይተበገሰት ኣብ ትሕቲ ቁጽጽራ ዝኣተወት ኣርባዕተ ኣስመራ ነተን ክልተ ሹታታ ታቦት ግርማይን ሰሚር በሽርን እዮም ናብ ሹት ተለዊጦምላ። ምሉእ 90 ደቂቕ ድማ እታ ኣብ ዝሓለፈ ናይ ርብዒ ፍጻመ ጸወታ ብፍጹም ቅላዕ ዝተሳዕረት መረብ ሰቲት ንዓወታ 9 ብ2 ክውን ጌራ ተወጺኣ። ድሕሪ እቲ ግጥም ኣሰልጣኒ ክለብ መረብ ሰቲት መንእሰይ መምህር ዳዊት ወልዱ ነቲ ክካየድ ዝቐነየ ውድድራት ኣመልኪቱ ዝሃቦ መብርሂ። ምናልባት ምስዚ ትብሎ ዘለኻ ሓሳባት እቲ ኣመጻጽኣና ነቲ ተጻወትና ኣብቲ ክልሰ ሓሳብ ዝተማሃርዎ ኣብ ባይታ ከኣ ከተግብሮ እዩ እቲ ዕላማና ነይሩ። ካብ ድሕሪት ካብ ቦርቴሮ ወይ ከዓ ጎልኪፐር ሃኒጽካ ክሳብቲ ናይቲ መወዳእታ መዓላ ትበጽሓሉ መድረኽ ዝዓለመ ዕላማ ኢና ሒዝና መጺና። ኩሉ እቲ ኣገባብ ኣጻወታና ከኣ ከምኡ ዝዓለመ እዩ ነይሩ። ሕጂ እቲ ውድድር በዳሂ እዩ ነይሩ። ብመንጽር እቲ ናትና ተጻወትቲ እተን ኣንጻር ጋንታና ክንትሪኤን ከለኻ በዳሂ እዩ ነይሩ። ንሕና እቲ ዝገበርናዮ ወይ ከዓ እቲ ተለምናዮ ሓሳባት ግን ኣብ ባይታ ሙሉእ ሙሉእ ርኢናዮ ወይ ከዓ እቶም ተጻወትና ኣንጸባሪቖሞ ዝብል ገምጋምን መረዳእታን ኣለና ኣነ። ድሒረን እተን ብኣግኡ ናብ ላዕለዋይ ዲቪዥን ምድያበን ኣፍሊጠን ዝነበራ ምምሕዳራት ገዛ ባንዳን ጎዳይፍን ንዋንጫ መን ኣልዓለን ንምጽዋት እየን ንሜዳ ኣትየን። ድሕሪ ዝኽረ ሰማእታት ምክያዱ ድማ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን፣ ዳይሬክተር ጀነራል ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋ ብርሃን፣ ፕሬሲደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር መሓመድ ብርሃን፣ ፕሬሲደንት ሃገራዊ ፌደሬሽን ኩዕሶ እግሪ ዞባ ማእከል መንእሰይ ጳውሎስ ወልደ ሃይማኖት፣ ኮሚተ ምርጫ ፌደሬሽናትን ገዲም ተጻዋታይን ኣቶ ግርማይ ኣርኣያ ምስ ዝርከቦም ሌላ ድሕሪ ምግባር ድማ ጽቡቕ ናይ ጸወታ ግዜ ክኾነሎም ተመንዮምሎም። ነቲ ጸወታ ክኣልዩ ዝተመርጹ ንኣሽቱ ዳያኑ ናይ ካልኣይ ደረጃ ዝኾኑ በረኸት ክፍላይ፣ ዮሃንስ ገብረ ህይወት፣ ዮሴፍ ተኽለ ሃይማኖት፣ ክብሮም ኣርኣያ ድማ ነቲ ካብ ጻት ናብ ጻት ኣቓልቦ ብዙሓት ተዓዘብቲ ዝሰሓበ ጸወታ ዝከኣሎም ንምድናይ በቦቶም ሓዙ። ጸወታ ክጅምር እቲ ሕብር ፊስካ ድማ ተሃሪማ። ሓቒፋቶም ብትርከብ ተጻወትታ ሓንቲ ካብተን ብሉጻት ጋንታት ኮይና ዝቐነየትን ነዚ ጸወታ ድማ ክትዕወተሉ ተስፋ ዝተገብረላ ጎዳይፍ፣ እታ ሎሚ ዓመት ነዚ ጽዋእ ንምውሳድ ዘንቀደት ገዛ ባንዳ፣ ኣብ 14 ደቂቕ ንዝረኸበታ ዕድል ብግቡእ ብምጥቃም ብመንገዲ ሱራፊኤል ፍሳሃየ መሪሕነት ክትሕዝ ክኢላ። ደገፍታ በታ ዝተመዝገበቶም ሸቶ ክወሓጠሎም ኣይከኣለን። ንተጻወትቲ ገዛ ባንዳ ድማ ክድህልዎም ጀመሩ። ከም መሰረት ናይዚ ድማ ጎዳይፍ ንደገፍታ ጸባ ዘስተየት ሸቶ ካብ ጽንዓት ሽመንዲ ኣብ 30 ደቂቕ ሰሊጥዋ። ድሕሪ ዝተረፈ ደቂቕ ክልቲኤን ንኡሳን ምምሕዳራት ሸቶ ንምርካብ እንተጻዕራ ፈኮስቲ ፈተነታት ጥራየን ኣብቂዐን። በዚ ድማ ንዕረፍቲ 1 ብ1 ወጺአን። ድሕሪ ዕረፍቲ ኣብ ጽቡቕ ኩነታት ትርከብ ጎዳይፍ ንማእከል ጸወታ ኣቐዲማ ብምሓዝ ንተጻወትቲ ገዛ ባንዳ ሕማም ርእሲ ኮይናቶም ውዒላ። በዚ መሰረት እውን ኣብ 47 ደቂቕ ላሜ ከሰተ ካልኢት ኣበርኪቱላ። ጽምኣት ሸቶ ዝነበሮም ተጻወትቲ ገዛ ባንዳ ኣብ መበል 51 56 ተቐራራቢ ግዜ ዩኤል ገብረዝግን ናትናኤል ዮሴፍን ንዝተቖርጻሎም ኩዕሶ ብዝግባእ ቅጥዒ ኣማሊኦም እዮም። ብዘይካዚ ብኣዝዩ ኣገራሚ ዝኾነ ኣገባብ ኣብ መበል 66 ደቂቕ ፋኑኤል ኣስመሮም ገዛ ባንዳ ብናይ 4 ብ2 ንዓወታ ከተራጉዶ ክኢላ። ዝተዋህበ ግዜ ካብ ግዜ ናብ ግዜ እናተኻኸአ ይኸይድ ብምንባሩ ጎዳይፍ ክልተ ሾታት የድልያ ነይሩ። ነዚአን ንምዕራይ ብዙሕ ተቓሊሳ። ጽንዓት ሽሞንዲ ሓንቲ ዘመዝግባ ሾቶ ጥራይ እንተዘይኮይኑ ግን ካልኣይቲ 4 ብ4 ክትገብራ እትኽእል ብቐሊሉ ክትረክብ ኣይከኣለትን። በዚ ድማ እታ ሎም ዓመት ዝለዓለ ስራሕ ከም ዝዓየየት እትገልጽ ገዛ ባንዳ ኣብ ልዕሊ ጎዳይፍ ብጸቢብ 4 ብ3 ብምስዓር ነታ ክትጽበያ ዝቐነየት ዋንጫ ኣብ ረብሓኣ ኣውዒላታ። ድሕርቲ ጸወታ ኣሰልጣንታ ጋንታ ኮይኑ ኣብ ምስራሕ ዝርከብ ተስፋልደት ኣስመሮም ተፉ ምስጢር ዓወቱ ክገልጽ እንከሎ፣ ዝያዳ ምስጢር ዓወት ኣብቲ ምስጢር ዓወትና ናይ ሎሚ ዓመት ክብል እንድሕር ኮይነ በዓል ኤቨን ዘካርያስ ዝርከብዎም ምስ መሳርሕቲ ኮይኑ ዝያዳ ነቲ ኣነ ዝደልዮ ኩሉ ናይ ማተርያል ቀሪቦምለይ ኣብዚ ደረጃ ክንበጽሕ። ዝያዳ ዝዕወተሉ ኩሉ ሻዕ ግን ኣብ ኣመራርጻ ተጻወትቲ እዩ። ኣብ ኣመራርጻ ተጻወትቲ ሎሚ ዓመት ቁሩብ ግዜ ሓጺርና ተዘይኮይኑ፣ እቲ ጸወታ ውትፍ ውትፍ ኢልና፣ ነቲ ሓንቲ ከይተዳለኻ እቲኣ ትኣትወካ፣ ከይዐረኻ ትኣትወካ ስለ ዝነበረ ተዘይኮይኑ፣ ካልእ ግዜ ብምቅብባል ኣጸዋውታ፣ ኣብ ኣመራርጻ ተጻወታ ዝያዳ ስለ ዝጥንቀቕ፣ ዋላ ኣብቲ ኩነተ ኣእምሮኦም ኣብ ምዕራይ እውን ዝያዳ ሳይኮሎጂካል ስራሕ ስለ ዝሰርሕ፣ ኣብቲ ግቡእ ስልጠና ስጋብ ብላይሰንስ ዋላ ብበዓል ዳንኤል ግራይ ዝወሃበኒ ኩሉ ከተግብር ስለ ዝፍትን ኣብዚ ደረጃ ክበጽሕ ክኢለ ማለት እዩ። ድሕሪ እዚ ስዒቡ ዝተኻየደ ናይ ሽልማት ስነ ስርዓት ከኣ፣ ንፈለማ ግዜኦም ናይ ፍጻመ ጸወታ ዝበርሑ ናይ ካልኣይ ደረጃ ደያኑ ዝኾኑ በረኸት ክፍላይ፣ ዮሃንስ ገብረሂወት፣ ዮሴፍ ተኽለሃይማኖት፣ ክብሮም ኣርኣያ፣ ኮሚሽነር ናይቲ ጸወታ ዝወዓለ መምህር በረኸት ተስፋገርግሽ ተሸለምቲ ወርቂ መዳልያ ኮይኖም። ኣብ ዓመተ ስፖርት 2022-23 ሻምፒዮና ኩዕሶ እግሪ ካልኣይ ዲቪዥን 13 ሾታት ዘቑጸረ ተጻዋታይ ጋንታ ጎዳይፍ ጽንዓት ሽሞንዲ ዋንጫን 1500 ናቕፋን መተባብዒ ረኺቡ። ብተወሳኺ ጎዳይፍ ናይ ጥባይ ዋንጫ ተገዚማ እያ። ኣብዚ ግጥማት ዝነኣድ ጸወታ ኣርእየን ዝሓለፋ ሰለስተ ናይ መድረኽ ዕዉታት ጋንታ ዝኾና ገዛባንዳ፣ ጎዳይፍ፣ መሰልጠኒ ማእከል መረብ ሰቲት ድማ ካብ ቀዳመይቲ ክሳብ ሳልሰይቲ ብምዃን ተሸለምቲ ወርቂ፣ ብሩር፣ ነሓስ መዳልያን ብተወሳኺ ካብ 10,000 ክሳብ 30,000 ናቕፋ ሽልማት ረኺበን። ዕዉታት ጋንታታት፣ ውልቀ ሰባትን ደያኑን ድማ ዝተዳለወሎም ሽልማት ካብ ኢድ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን፣ ፕሬሲደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር መሓመድ ብርሃን፣ ፕሬሲደንት ሃገራዊ ፌደሬሽን ኩዕሶ እግሪ ኤርትራ መንእሰይ ጳውሎስ ወልደሃይማኖት፣ ኮሚተ ምርጫ ፌደሬሽናትን ገዲም ተጻዋታይን ኣቶ ግርማይ ኣርኣያን ተቐቢሎም። ዝኸበርኩም ተኸታተልቲ፣ ብዛዕባ እዚ ናይ ፍጻሜ ግጥም ዝምልከት ምስ ዕዉታት ጋንታታት፣ ውልቀ ሰባትን ኣሰልጠንትን ኣካየድትን ዝገበርናዮ ዕላል ዝመጽእ ቀዳም ኣብ ለሰ ስፖርት ብሰፊሑ ተኸታተሉ። ቤት ጽሕፈት ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምዕራብ ከካይዶ ዝጸንሐ ስፖርታዊ ንጥፈታት ዝሓለፈ ቀዳም ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ዕዱማት ኣጋይሽ፣ ስድራ ቤት፣ ተማሃሮ ኣብ ዝተረኽብሉ ብውዕውዕ መንፈስ ተዛዚሙ። ስፖርታዊ ውድድራት ንኡስ ዞባ ደቡባዊ ምዕራብ ተዛዚሙ። ስፖርታውያን ተማሃሮ ሙሉእ ዕጥቂ ለቢሶም ድሕሪ ሜዳ ምእታዎም፣ ኣብቲ መኽፈቲ ሓላፊ ባህልን ስፖርትን ጥዕናን መምህር ሳምሶም ሰለሙን ኣብ ዘስምዖ ሓጺር ጸብጻብ፣ ንኹሎም ዕዱማት ኣጋይሽ፣ ሱፐርቫይዘራት፣ ርእሰ መምሃራን፣ ኣመሓደርትን መምሃራን እንቋዕ ናብ ናይ 2023-24 መዛዘሚ ስፖርታዊ ንጥፈታት ኣብጽሓና ብምባል፣ እዚ ንኣስታት ክልተ ኣዋርሕ ዝተኻየደ ኣብ መንጎ 10 መባእታን ሓምሻይ ማእከላይ ደረጃን ብድምር ኣስታት 510 ዝተሳተፍዎ ምንባሩን ብምግላጽ፣ ነዘን ቀዳሞት ኮይነን ዝተዓወታ ኣብያተ ትምህርቲ ኣብ ዞባ ማእከል ንዝስራዕ ውድድራት ብዝለዓለ ጻዕሪ ዕዉታት ኮይኖም ንክወጹ ዘለዎ ተስፋ ገሊጾም። በዚ መሰረት ኣብ ዝተፈላለየ ክሊ ዕድመ ዝተዓወታ ኣብያተ ትምህርቲ እዘን ዝስዕባ እየን። ኣብ ኩዕሶ እግሪ መባእታ ክሊ ዕድመ 10-11 ደቂ ኣንስትዮ ቀዳመይቲ ቤት ትምህርቲ ሕውየት፣ ካልኣይቲ ቤት ትምህርቲ ሰለሙና፣ ሳልሰይቲ ቤት ትምህርቲ ቤት መኻእ ክኾና ክኢለን። ደቂ ተባዕትዮ ድማ ቀዳመይቲ ቤት ትምህርቲ ዓዲ ሰግዶ፣ ካልኣይቲ ቤት ትምህርቲ ዳህላክ፣ ሳልሰይቲ ቤት ትምህርቲ ፈለገ ብምዃን ተዓዊተን። ካብ ማእከላይ ደረጃ ኩዕሶ እግሪ ክሊ ዕድመ 12-13 ደቂ ኣንስትዮ ቀዳመይቲ ቤት ትምህርቲ ሓድነት፣ ካልኣይቲ ቤት ትምህርቲ ናጽነት፣ ሳልሰይቲ ቤት ትምህርቲ ሰምበል። ብናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ሓድነት፣ ካልኣይቲ ቤት ትምህርቲ ፈለገ፣ ሳልሰይቲ ቤት ትምህርቲ ናጽነት ኮይነን ተዓዊተን። ኣብ ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ሓድነት፣ ካልኣይቲ ቤት ትምህርቲ ጽንዓት፣ ካልኣይቲ ቤት ትምህርቲ ናጽነት፣ ሳልሰይቲ ቤት ትምህርቲ ሰምበል ክኾና ክኢለን። ብናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ሰምበል፣ ካልኣይቲ ቤት ትምህርቲ ሓድነት፣ ሳልሰይቲ ቤት ትምህርቲ ናጽነት። ናጽነት ኮይነን ተዓዊተን። ብተወሳኺ ኣብ ቅድድም ብሽክለታ ማውንቴን ባይክ ሳልሳይ መድረኽ ብቐዳም ኣብ ሰዓታት ቅድሚ ቀትሪ ካብ መቓብር ሓርበኛታት ተበጊሰን ብጻዕዳ ክርስትያን ተጠውየን 12 ኪሎ ሜትር ንምሽፋን ፈለማ ውድድረን ዝተሰርዓለን ደቂ ኣንስትዮ ኮይነን ኣብ ዘካየድኡ ቅጽበታዊ ውድድር ቀዳመይቲ ህያብ ጊላይ፣ ካልኣይቲ ኣቢጋይል ሽጉጥ፣ ክልቲኤን ካብ ቤት ትምህርቲ ሓድነት፣ ሳልሰይቲ ሆሳእና ፋሲል ካብ ቤት ትምህርቲ ናጽነት ኮይነን ተዓዊተን። ቀጺሎም ውድድሮም ዝተሰርዓሎም ደቂ ተባዕትዮ ናይ 22 ኪሎ ሜትር ርሕቀት ንምሽፋን እዮም ኣብ መስርዕ ተረኺቦም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ቀዳማይ ናሆም ሰለሙን ካብ ቤት ትምህርቲ ሓድነት፣ ካልኣይ ሜሮን መድሃኔ ካብ ቤት ትምህርቲ ፈለገ፣ ሳልሳይ ኣቤል ዘሮም ካብ ቤት ትምህርቲ ሓድነት ብምዃን ዝተዳለወሎም ናይ ዋንጫን መዳልያን ኳዕሳሱን ሽልማቶም ካብ ኢድ ዝተፈላለዩ ሓለፍቲ ተቐቢሎም። ብተወሳኺ ብፍሉይ ከይተጠቕሰ ክሕለፍ ዘይግብኦ ጸወታ ተጀሚሩ ክሳብ ዝዛዘም ስፖርታውያን ተምሃሮ ንምትብባዕ ኣብ ሜዳ ተረኺቦም ንተምሃሮኦም ዘተባብዑ ካብ ማእከላይ ደረጃ ኣብያተ ትምህርቲ ዳይሬክተር ቤት ትምህርቲ ሓድነት መምህር ዳንኤል ሃብተ፣ ዳይሬክተር ቤት ትምህርቲ ናጽነት መምህር ዮሃና ርእሶም፣ ዳይሬክተር ካብ መባእታ ኣብያተ ትምህርቲ ድማ ዳይሬክተር ቤት ትምህርቲ ሰለሙና መምህር ወልደገርግሽ ወልዱ፣ ዳይሬክተር ቤት ትምህርቲ ቤት መኻእ መምህር በረኸት፣ ኣመሓዳሪ ቤት ትምህርቲ ዓዲ ኣቤቶ መምህር ሰለሙን ገብረሂወት፣ ከምኡ ድማ ብልጽቲ ኣሰልጣኒት መምህር ሳሚያ ዓብደላ ካብ ቤት ትምህርቲ ሰለሙና ብምዃን ዝተዳለወሎም ናይ ወርቂ መዳልያ ሽልማት ካብ ሓላፊ ናይቲ ንኡስ ዞባ መምህር ተስፋይ ተኸስተ ተቐቢሎም። እዘን ቀዳሞት ኮይነን ተዓዊተን ዘለዋ ኣብያተ ትምህርቲ ኣብ ካልኣይ ሰሚስተር ኣብ ዝካየድ ናይ ዞባ ማእከል ግጥማት ንንኡስ ዞባን ወኪለን ክሳተፋ ምዃነን ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝበጽሓና ጸብጻብ ኣረዲኡ። ምስ ፈደሬሽን ኩዕሶ ሰኪዔት ዞባ ማእከል ብምትሕብባር ንዝኽሪ ገዲም ተጻዋታይ ኩዕሶ ሰኪዔት ነፍስሄር መምህር ፍቓዱ ገብረስላሴ ብስድራ ቤቱ ዝተወፈየት ዋንጫ ንምዕታር ብናይ ኣውዲእካ ምሕላፍ ንክልተ ሰሙን መመላእታ ክካየድ ዝቐነየ ውድድር ተዛዚሙ። ምስ ፈደረሽን ኩዕሶ ሰኪዐት ዞባ ማእከል ብምትሕብባር ንዝኽሪ ነፍስሄር መምህር ፍቓዱ ገብረስላሴ ብስድራ ቤት ንዝተወፈየት ዓባይ ዋንጫ ንምዕታር ኣብ መንጎ 11 ጋንታታት ቀዳማይ ዲቪዥን ናይ ደቂ ተባዕትዮ ክካየድ ዝቐነየ ውድድር ኣውዲቕካ ምሕላፍ ብቐዳም ኣብ ሰዓታት ድሕሪ ቀትሪ ሓላፊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን፣ ኣመሓዳሪት ምምሕዳር ኣርባዕተ ኣስመራ ወይዘሮ ኣልጋነሽ ትኩእ፣ ስድራ ቤት ነፍስሄር መምህር ፍቓዱ ገብረስላሴን ገዳይም ተጻወትን ብቑጽሪ ብርክት ዝበሉ ኣፍቀርቲ ስፖርትን ኣብ ዝተረኽብሉ ኣጋጣሚ ብኽብ ዝበለ ስነ ስርዓት መጋረጅኡ ዓጽዩ። ፈለማ ግጥመን ዘሰላሰላ ጋንታታት ደቂ ኣንስትዮ ኮይነን ካብ ክለባተን ብዝተዋጽኣ ምሩጻት ተጻወትቲ ኣብ ክልተ ጋንታ ተኸፋፊለን እየን ጸወተአን ኣካይደን። በዚ መሰረት ብኣሰልጣኒ ሙሉጌታ ትምራሕ ሕርይቲ ጋንታ ሀ ብጸቢብ ውጽኢት 25 ብ24 ተዓዊታ። ስዒበን ዝገጠማ ጋንታታት ምምሕዳር ኣርባዕተ ኣስመራን ሓሬናን እየን ነይረን። ከም ዝፍለጥ እዘን ክልተ ጋንታታት ኣብ ዝሓለፈ ናይ መዛዘሚ ውድድር ኣብ ዝተራኸባሉ ምምሕዳር ኣርባዕተ ኣስመራ ተዓዊታ ምንባራ ይዝከር። እዚ ውድድር ሓያል ከም ዝኸውን ብኣግኡ ትጽቢት ናይ ኩሉ ኣፍቃሪ እዩ ነይሩ። ምኽንያቱ ክለብ ሓሬና ናይ ዝሓለፈ ናይ ፍጻመ ውድድር ዓወት ብምምዝጋብ ሕነኣ ትፈድየሉ፣ በንጻሩ ምምሕዳር ኣርባዕተ ኣስመራ እውን ደጊማ ብምዕዋት ዓብላልነታ እተመስክረሉ ናይ ፍጻመ ውድድር ብምንባሩ። መን ትዕወት ኢልካ ክትዛረብ ብጣዕሚ ከቢድ እዩ። ምኽንያቱ ኣነ ኣብቲ ዝሓለፈ ከም ዝረኣኽዎ ክልቲኦም ጋንታታት ኣዝዮም ብሉጻት እዮም። ይኹን እምበር ከምቲ ብቐዳማይ ኣርባዕተ ኣስመራ ዝተዓወተት ሕጂ እውን ዋላ ብጸቢብ ይኹን ኣርባዕተ ኣስመራ ከም ትዕወት ብምትእምማን ይገልጽ ኣለኹ። ንኽንስዕር እቲ ድሌትና፣ ተስፋ ከዓ እሱ ዘሎ ማለት እዩ። ሓሬና ክትስዕር እየ ዝደሊ፣ ክንስዕሮም ኢና ከዓ። ኣነ እኳ ካብቲ ዝሓለፈ ዝረኣኽዎ ተሞኪረ፣ ክልቲኦም ብሉጻት እኳ ተኾኑ፣ ዝያዳ ነቲ ዝነበሮም ብኮታት ዓቢሶም፣ እንደገና ተሪሮም፣ ተሞኪሮም፣ ነቲ ዝነበሮምሲ መሊሶም ወሲኾም መጺኦም ኣለዉ እየ ዝብል። ምንም እኳ ኣርባዕተ ኣስመራ እንተኾንኩ፣ ክልቲኦም ብሉጻት እንድዮም፣ ግን ኣርባዕተ ኣስመራ ትስዕር እየ ዝብል። እወ፣ እዘን ጋንታታት ክልቲኤን ብሉጻት ጋንታታት እየን። ኣነ እኮ ከም ሓኪም ናይ ማሳጅስት እየ፣ ግን ኣብ ዝኾነ ጸወታታት ምስአን ኣለኹ። ብሓፈሻ ግን ንኻልኣይ ግዜ ከም ዝበልካ ይራኸባ ኣለዋ። ኣብ ዝሓለፈ ብፍርቂ ፋስኬት እያ ኣርባዕተ ኣስመራ ስዒራ ነይራ። ሎም መዓልቲ ግድን ጋንታ ሓሬና ክትስዕር እያ ዝብል ገምጋም ኣለና። እዘን ክልተ ጋንታታት ካብ መጀመሪኡ ኣትሒዘን ሓያል ተወዳዳርነትን ናይ ዘይተሰዓርነት መንፈስን እየን ኣንጸባሪቐን። ኣብ ቀዳመይቲ ኳርተር ምምሕዳር ኣርባዕተ ኣስመራ ንጸወታ ብምቕላስ ክትመርሖ ተራእያ። እንተኾነ ኣብቲ ውድድር ዝያዳ ናይ ጋንታ ምውህሃድ ዘንጸባረቐት ክለብ ሓሬና ኣብ ዝተረፋ ኳርተራት ብሉጽ ጸወታ ብምርኣይ ንግጥም ናብ ረብሓ ቀየረቶ። እቲ ጸወታ ድማ ብዓወት ክለብ ሓሬና 74 ብ58 ተዛዚሙ። ኣብዚ ግጥም ተጻወትቲ ክለብ ሓሬና ዝኾኑ ኤቨን ዘርኡ 32 ከምኡውን ናሆም ተኪኤ 24 ሸቶታት ብምምዝጋብ ኣብ ዓወት ጋንቶም ዓቢ ተራ ተጻዊቶም። ብወገን ምምሕዳር ኣርባዕተ ኣስመራ ተጻዋታያ ሙሴ ጸጋይ ካብ ስዕረት ዘየናገፍኣ 28 ሸቶታት ኣመዝጊቡ። በዚ መሰረት ኣብ ዝተኻየደ ስነ ስርዓት ምዕዳል ሽልማት ብደቂ ተባዕትዮ ብሉጽ ኣከፋፋሊ ተጻዋታይ ክለብ ሓሬና ፍጹም ተወልደ፣ ብሉጽ ዓጋታይ ተጻዋታይ ምምሕዳር ኣርባዕተ ኣስመራ ሙሴ ባህታ፣ ብሉጽ ተጻዋታይን ብሉጽ ኣመዝጋቢ ሸቶን ተጻዋታይ ክለብ ሓሬና ኤቨን ዘርኡ ኮይኖም ተሸሊሞም። ብጋንታ ድማ ቀዳመይቲ ክለብ ሓሬና ብምዃን ጎብለል ክትከውን እንከላ፣ ካልኣይቲ ድማ ምምሕዳር ኣርባዕተ ኣስመራ ብምዃን ንሽልማት በቒዐን። ድሕሪ ናይ ሻምፒዮን ጸወታታት ንሪካቨሪ ኢልና ወይ ከዓ ነቲ ዕረፍቲ ኢልና ኣብ ዕረፍቲ ኢና ነርና። ኣብ ዕረፍቲ ከለና ኢና ኣብ ጸወታታት ኣቲና። ምስኡ እቲ ጸወታታት ኣጥባቃ ስለ ዝነበረ ከዓ ከም ዝደለናዮ ትሬን ክንገብር ኣይከኣልና ነርና። ድሕሪኡ ግን እዛ ጸወታ ቅድሚ ሰሙን ኣቐዲሞም ስለ ዝሓበሩና ነቲ ትሬንና ተዳሊናሉ ንክንመጽእ ብዓብዩ ብዓብዩ ከዓ እቲ ዝሓለፈ ስዕረት ንዕኡ ከዓ ብኸመይ ነኺስናን እቲ ዝነበረ ብኮታትናን ብኸመይ ሸፊንና ነታ ዘላ ጌም ተዳሊና ንክንኣቱ ብዓብዩ ነገር ሳ ሓጊዝና እዩ ማለት እዩ። ኣርባዕተ ኣስመራ ቀለልቲ ጋንታ ኣይኮኑን፣ ማለት ንፉዓት እዮም፣ ኣዝዮም ንፉዓት እዮም። ብሉጻት ተጻወትቲ ኣለውዎም ኣብኡ። በዲሆምና እዮም ዝሓለፈት ዝነበረት ቻምፒየን። ኣይከኣልናን ንሕና ቁሩብ ሕጽረታት ኣብቲ ናይ ዲፈንስ ሽግር ነይርና። ኣብዚኣ ግን ዝያዳ ኣብቲ ዲፈንስና ጸቒጥና ክንሰርሕ ከም ዘለና ከምኡ ኢና ተበጊስና ማለት እዩ። ብሓፈሻ ክሪኦ ከለኹ ግን ጆሲ ማለት እዩ ዝለዓለ ተራ ዝነበሮ ማለት እዩ። ልክዕ ሰሪሕና እዩ። እቲ ዲፈንስ እንታይ ክንገብር ከም ዘለና ኩሉ ነገር ርኢና፣ ኣብቲ ናይ ኦፈንስ ከዓ እንታይ ክንገብር ከም ዘለና ከዓ ኩሉ ነገር ነጊሩ ሓንሳብ ክንስዕር ጌርና ማለት እዩ። ዝሓለፈ እኮ ተሃዊኽና ክንፃወት ሸበድበድና፣ ብዙሕ ባስኬት ነጥፍእ ነርና። ፀወታ ኣክንዲ ኣንቢብና ረጊእና ንፃወት ተሃዊኽና ንፃወት ነርና። ሎማዓንቲ ግን ነዚ ኣትሪፍና ከመይ ኢልና ርጉእ ፀወታ ተፃዊትና መጋጥምትና ክንስዕር ከም ንኽእል ኢና ተኣማሚንና ኣቲና ማለት እዩ። ብኡ መንፅር ከዓ እናተናበብና ነንሕድሕድና ደሓን ዝኾነ ፀወታ ተፃዊትና ዋንጫ ከዓ ክነልዕል ክኢልና ማለት እዩ። ጋንታ ኣርባዕተ ኣስመራ ሓያል ጋንታ እያ። ብዘይ ቀልዓለም ንፍዕቲ ጋንታ እያ። ጽቡቕ ነገር እንታይ እዩ? ሓያላት ጋንታታት ሓደ የብልሓኻየን እንታይ ክትገብር ከም ዘለካ፣ ካልኦት ሓያላት ጋንታታት ንኽፈርያ ምስአን ንክትወዳደር ከዓ ብጣዕሚ እየን ዝሕግዛኻ። ካብ ናብኡ ሕጂ ኣለዋ ሓያላት ጋንታታት ብዙሓት ብጣዕሚ እየ ዘድንቐን። ምኽንያቱ ንዓይ ኣብዚ ደረጃ እዚ ዘብፅሓኒ እተን ሓያላት ጋንታታት ምስአን ነኺሰን ንክትፃወት ምሕሳበይ ነታ ጋንታ እውን ይሕይልዋ እዩ ማለት እዩ። ሕጂ ኣርባዕተ ኣስመራ ናይንቲ ኣለዋ፣ እኹላት ናይ 90 ተፃወትቲ ነዋሕቲ ኣለዎ። ንዕኦም ብኸመይ መንገዲ ንክንፃወቶም ብዓብዩ እቲ ቅልጣፈ ዘለዎ ፀወታታት ንክንፃወት እቶም ዘለዉ 90 ወይ ከዓ ናቶም ናይንቲ ኣብ ቦትኦም ከይበፅሑ ብኸመይ ንሕና ነታ ዝረኸብናዮ ኩዕሶ ቀዲምናዮም ኣብኡ በፂሕና ነታ ኩዕሶ ከም ንጥቀመላ፣ ካልእ ተሪር ዲፈንስ እቲ ከእቱ ዝኽእል ከም ዘይእቱ ጌርካ ንምሓዝን ሰለስተ ላዕሊ ክልተ ታሕቲ ኢና ጀሚርና ፀወታ። ነቶም ሓደ ሓደ ርሕቕ ኢሎም ዝድርብዩ ከዓ ንበይኖም ከዓ ሰባት እንዳገበርና ከዓ ክንሕዞም ጀሚርና ማለት እዩ። ኣብ ዓይኒ ሓቂ መፂና ክንርኢ ተኾይንና ንፉዓት ንኣሽቱ ተስፋ ዘለዎም ተፃወትቲ እዮም ዘለዉ ኣብ ጋንታ ምምሕዳር ኣርባዕተ ኣስመራ። እዚ ግን ንሕና ክንሰርሐሉ ከለና ኣንጻርና ሒዝዎ ዝመፀ ስልቲ ንዓና ይግድሰናን እዩ። ንሕና ከመይ ጌርና ክንስዕሮም ኣለና ሓሲብና፣ ከመይ ጌርና ረጊእና ንውሽጥን ንደገን ኣንቢብና ፀወታ ክንፃወት ኢልና ኢና ሒዝና መፂና። ኣብቲ ዳ ሰለስተ ዘድልየሉ ዳ ሰለስተ ውሽጢ ድማ ኣቲና ክንፃወተሉ ንኽእል መድረኽ ክንከፍት ባዕልና ብዝብል ፀወታ ኢና ቅዲ ሒዝና መፂና። ብኡ መሰረት ድማ ዝኾነ ፀወታ ተፃዊትና። ሓፈሻ ክሪኦ ከለኹ ኣብ ውልቀይ ማለት እዩ፣ ንኣቤል ኣቤጋ ኣሰልጣኒ ናይ ሳዋ ማለት እዩ፣ ብዝያዳ ከመስግኖ ንዕኡ ከዓ፣ ከም ዝግበር፣ ከም ዝግበር ኢሉ ኩሉ ነገር የርመኒ ነይሩ እዩ። ኣብ ናይ ናሽናል ቲም ከለና ማለት እዩ። ወሲኽና ነቶም ቁሩብ ጎዲሎም ዘለዉ ተፃወትቲ ከዓ ኣብ ብቕዓት እቲና ብኸመይ ብሙሉኣት ተፃወትቲ ኣብቲ ዝለዓለ ደረጃ ትበፅሕ ኢና ንሓስብ። ዝሓለፈ ፀወታታት ምናልባት ካብተን ዝነበራ ጋንታታት ሓደ ካብቲ ደስ ዝበለኒ ዝበዝሑ ተፃወትቲ ናተይ ናይ ናሽናል ቲም ክገሹ ብምኽኣሉ ሓደ ዓብዪ ዕድል ገይሩለይ እዩ። እሱ ከዓ ንዓይ ከዓ ዝያዳ ከትብዓኒ ጀሚሩ እዩ እሞ ሕጂ ከዓ ካብኦም ንላዕሊ ምሩፃት ተፃወትቲ ንኸፍሪ ናተይ ፃዕሪ ክህልዎ። ብምውሃድ ሃገራዊ ፓራ ኦሎምፒክ ኮሚተ ኤርትራን ሽዱሽተ ፌደሬሽናትን ንሰሙኑ ምልኣተ ክካየድ ዝቐነየ ውድድራት ፓራ ስፖርት ትማል ሰንበት ተዛዚሞም። ብምውሃድ ሃገራዊ ፓራ ኦሎምፒክ ኮሚተ ኤርትራን ሽዱሽተ ሃገራውያን ፌደሬሽናት ቤት ትምህርቲ ኣብርሃ ባህታን ማሕበር ጽሙማን ክካየድ ዝቐነየ ውድድራት ፓራ ስፖርት ትማል ሰንበት ኣብ ክለብ መዓስከር ደንደን ብወግዒ መጋረጅኡ ዓጽዩ። ኣብዚ ዓመታዊ ዝካየድ ውድድር ብቁጽሪ ብርክት ዝበሉ ስንኩላን ተሳቲፎም። ብቐዳም ኣብ ዝተኻየዱ ውድድራት ዝተረኸበ ውፅኢት ምስ እንዕዘብ ኣብ ፓራ ብሽክለታ ሳልሳይ ወልደ ዮሃንስ ተኽሊት፣ ካልኣይ ኣብርሃለይ ኣበራ፣ ቀዳማይ ኤፍሬም ኢሳቅ። ኣብዛ ውድድር ብሓንቲ እግሩ ዝተወዳደረ ዘርእሰናይ ገብረ መስቀል ጻዕራም ተጻዋታይ ብምዃኑ ደሚቑ። ኣብ ውድድራት ኣትሌቲክስ ዓይነ ስውራን 100 ሜትሮ ደቂ ኣንስትዮ ሳልሰይቲ ሃዋ መሓመድ፣ ካልኣይቲ መዲና ኣሕመድ፣ ሳልሰይቲ ቬኑስ ወልደስላሴ ብምዃን ተዓዊተን። ኣብ ናይ ደቂ ተባዕትዮ ተመሳሳሊ ርሕቀት ሳልሳይ ኣሕመድ ዓብደላ፣ ካልኣይ ዓብደላ ሓሚድ፣ ቀዳማይ ኣይመን መሓመድ ብምዃን ተዓዊቶም። ኣብ 200 ሜትሮ ደቂ ኣንስትዮ ሳልሰይቲ ኢየሩሳሌም ኣብርሃም፣ ካልኣይቲ ብሩር ኣረጋይ፣ ቀዳመይቲ ሶልያና ሰለሙን ብምዃን ተዓዊተን። ኣብ 200 ሜትሮ ደቂ ተባዕትዮ ሳልሳይ ሳሙኤል ተወልደ፣ ካልኣይ ሙኽታር ኢብራሂም፣ ቀዳማይ ቃልኣብ ዓንዶም። ኣብ 5 ኪሎ ሜትር ዊልቸር ኣትሌቲክስ ሳልሳይ ስብሃቱ ከሰተ፣ ካልኣይ ተስፋ ህይወት ተኽለ፣ ቀዳማይ ቴድሮስ ኣረጋይ። ኣብ ናይ 800 ሜትሮ ዊልቸር ኣትሌቲክስ ሳልሳይ ድራር ዑቕባ ሚካኤል፣ ካልኣይ ኣስራት ተኽላይ፣ ቀዳማይ ኢብራሂም መሓመድ ብምዃን ተዓዊቶም። እዚ ንሰሙን መመላእታ ክካየድ ዝቐነየ ውድድር ትማል ሰንበት ኣብ ክለብ መዓስከር ደንደን ተወካሊ ሃገራዊ ፓራ ኦሎምፒክ ኮሚተ ኮሎምቢያዊ ጋብርኤልን ብርክት ዝበሉ ፕሬዚደንታት ፌደሬሽናትን ኣብ ዝተረኸብሉ ኣጋጣሚ መጋረጃ ዓጽዩ። ኣብዚ ብባህላዊ ምርኢት ተሰኒዩ ዝተኻየደ ውድድር ነፍሲ ወከፍ ፌደሬሽናት ከካይድኦ ዝጸንሓ ውድድራት ንተዓዘብቲ ብምርኣይ ነቲ ኣጋጣሚ ድምቀት ወሲኸናሉ። ሙሉእ ትሕዝቶ ናይዚ መዛዘሚ ምስ ስነ ስርዓት ምዕዳል ሽልማት ዝመጽእ ቀዳም ኣብ ለሰ ስፖርት ብሰፊሑ ክቐርብ እዩ። ስፖርታውን ትምህርታውን ቅነ ኣብያተ ትምህርቲ ንኡስ ዞባ ፎሮ ዝሓለፈ ሰሙን ተዛዚሞም። ኣብ ንኡስ ዞባ ፎሮ ካብ 8 ታሕሳስ 2023 ክሳብ 10 ጥሪ 2024 ዝቕጽል ባህላውን ስፖርታውን ቅነ ኣብያተ ትምህርቲ ዝሓለፈ 8 ታሕሳስ ብወግዒ ፈሊሞም። ኣብ መኽፈቲ ስነ ስርዓት ሓላፊ ባህልን ስፖርትን ጥዕናን ኣብያተ ትምህርቲ እቲ ንኡስ ዞባ መምህር መሓመድ ሳልሕ ዑመር ኣብ ዘስምዖ ቃል፣ እቲ ሎሚ ብወግዒ ጀሚሩ ዘሎ ቅነ ኣብቲ ንኡስ ዞባ ዘለዋ ኣብያተ ትምህርቲ ናብ ሽዱሽተ ክላስተራት ተኸፋፊለን ውድድራተን ከካይዳ ምዃነን ብምግላጽ፣ ውድድር ሓፈሻዊ ፍልጠትን ባህላዊ ንጥፈታት ድማ ኣካል ናይቲ መደብ ከም ዝኾነ ኣረዲኦም። ሓላፊ ኣብያተ ትምህርቲ ንኡስ ዞባ ፎሮ መምህር እስማዒል ዓሊ ድማ፣ እቲ መደብ ተምሃሮ ኣካላዊ ብቕዓት ሃልይዎም ሓድሕዳዊ ፍቕሪ ንምትራር ዝዓለመ ምዃኑ ጠቒሶም፣ እቲ ውድድር ብደረጃ ኣብያተ ትምህርቲ ክካየድ ድሕሪ ምጽንሑ፣ ብደረጃ ክላስተራት ይሰላሰል ከም ዘሎ ኣብሪሆም። ኣብ ጨንፈር ሚኒስትሪ ትምህርቲ ዞባ ሰሜን ቀይሕ ባሕሪ ሓላፊ ስፖርታዊ ጉዳያት መምህር ኣሮን ኣስመሮም ብግድኡ፣ እዚ ዝጅምር ዘሎ ቅነ ኣካል ናይቲ ሚኒስትሪ ትምህርቲ ስፖርት ጎኒ ጎኒ ኣካዳሚያዊ ብምስራዕ፣ ብኩልንትናኡ ብቑዕ ተምሃራይ ንምፍራይ ዘካየዶ ጻዕሪ ምዃኑ ጠቒሱ፣ ሎሚ ዓመት ኣብቲ ንኡስ ዞባ መደብ ግራስሩት ክኸውን ከም ዝተመርጸ፣ እዚ ድማ ኣብ ምብርባር ስፖርታዊ ንጥፈታት ዘይነዓቕ ተራ ከም ዘለዎ ኣረዲኦም። ኣብ መኽፈቲ ናይቲ ዕለት ኣብ መንጎ ጋንታት ኣዱሊስን ሕድርን ውድድራት ኩዕሶ እግሪ ተኻይዱ፣ ክልቲኤን ደሓን ዝኾነ ምንቅስቓስ እኳ እንተረኣያ፣ ሸቶ ክምዝገባ ብዘይምኽኣለን ጸወታ ብማዕረ ውጽኢት ባዶ ባዶ ተዛዚሙ። ብዘይካዚ ኣብቲ ዕለት ናይ 70 ሜትሮ፣ 150 ሜትሮ፣ 100 ሜትሮ ናይ ክልቲኡ ጸወታ ናይ ዝተፈላለየ ርሕቀታት ውድድራት ተኻይዱ። ብቐዳም 9 ታሕሳስ ጸወታ ኣብ መንጎ ቤት ትምህርቲ ዓርባሎን ሓድነትን ሮብሮብያ ምስ ማልካን ቀጺሉ ኣብ ዝተኻየደሉ፣ ኣብቲ ዝተኻየደ ናይ ክልተ ጸወታ ዝተመዝገበ ሸቶ ኣይነበረን። እዚ ንሓደ ወርሒ መመላእታ ዝተኻየደ ቅነ ኣብ ክሊ ዕድመ 10 11 ዘለዉ ናይ መባእታ ተምሃሮ ትሕቲ 13 ዓመት ድማ ማእከላይ ደረጃ ብጠቕላላ 21 ኣብያተ ትምህርቲ ከም ዝተሳተፋ ካብ ቤት ትምህርቲ ኣብያተ ትምህርቲ እቲ ንኡስ ዞባ ዝረኸብናዮ ሓበሬታ የነጽር። ኣብ ከተማ ዓሰብ ክካየድ ዝቐነየ ስፖርታዊ ንጥፈታት ብዓወት መፈጸምታ ረኺቡ። ኣብቲ ፌደሬሽን ኩዕሶ እግሪ ክሊ ዕድመ 13 ዓመት ደቂ ተባዕትዮ ኣብ ዝነበሩ ውድድራት ቀዳመይቲ ዝተዓወተት ጋንታ ኣዱሊስ፣ ካልኣይቲ ኣልነስር፣ ሳልሰይቲ ኣስቤኮ። ካብ ትሕቲ 15 ዓመት ቀዳመይቲ ኣዱሊስ፣ ካልኣይቲ ዳህላክ፣ ሳልሰይቲ ሳዳ ዖበርታ። ካብ ትሕቲ 17 ዓመት ቀዳመይቲ ካሜልያ፣ ካልኣይቲ ሳዳ ዖበርታ፣ ሳልሰይቲ ኣልኖጆም ክኾና እንከለዋ፣ ካብ ቀዳማይ ዲቪዥን ድማ ቀዳመይቲ ዝተዓወተት ጋንታ ደንካልያ፣ ካልኣይቲ ዱሜራ ዋንጫን ገንዘባዊ ሽልማትን ረኺበን። ኣብ ናይ ዓውዲ ፌደሬሽን ኩዕሶ መርበብ ቀዳማይ ዲቪዥን ኣብ ዝነበረ ውድድር ደቂ ተባዕትዮ ኣብቲ ውድድር ጸብለል ዝበለት ጋንታ ሓድነት ዓባይ ዋንጫ ክትረክብ እንከላ፣ ካልኣይቲ ዱሜራ ማእከለይቲ ዋንጫ፣ ሳልሰይቲ ጋንታ ደደን ንእሽተይ ዋንጫ ክትዓትር ዝኸኣለት እያ። ብዘይካዚ ኣብ ውድድራት ብሽክለታ ጅሮኒ ናይ ውድድራት ደቂ ኣንስትዮ ቀዳመይቲ ፋኑስ ዓብደልቃድር፣ ካልኣይቲ ሲዶን ኣማን፣ ሳልሰይቲ ዳናይት ገብረ ህይወት። ካብ ናይ ውድድር ብሽክለታ ጅሮኒ ደቂ ተባዕትዮ ተመሳሳሊ ውድድር ቀዳማይ ዲቪዥን ቀዳማይ ዝተዓወተ ዮሴፍ ኣብርሃም፣ ካልኣይ ሳሙኤል ሓይሉ፣ ሳልሳይ ኣቤል ስሜን ኣብ። ካብ ካልኣይ ዲቪዥን ድማ ዮናታን ቢንያም፣ ማቲያስ ዳንኤል፣ ሳይሞን ዑቕባስላሴ ካብ ቀዳማይ ክሳብ ሳልሳይ ዝኾኑ እዮም። ካብ ሳልሳይ ዲቪዥን ቀዳማይ ናታን ተኽለማርያም፣ ካልኣይ ሲራክ ኣማኑኤል፣ ሳልሳይ ኤስሮም እዮብ። ኣብ መወዳእታ እዞም ተቐዳደምቲ ድማ ገንዘባዊ ሽልማት ረኺቦም። ኣብ ካልእ ዓይነት ውድድራት ናይ ደቂ ኣንስትዮ ፋኑስ ዓብደልቃድር፣ ዳናይት ገብረ ህይወት፣ ምስጋና መብራህቶምን ዋንጫን ገንዘባዊ ሽልማትን ከም ዝረኸባ ካብ ዓሰብ ዝበጽሓና ሓበሬታ ኣነጺሮም። ካብ ዜና ውሽጢ ሃገር ከይወጻና፣ ብምኽንያት ሓድሽ ዓመት 2024 ንኣስታት ሓደ ወርሒ መመላእታ ዝካየድ ግጥማት ኩዕሶ እግሪ ኣሃዱ እዚ ክፍለ ሰራዊት 60 ጸወታት ኩዕሶ እግሪ ሶኒ 15 ጥሪ ፈሊሞም። ኣብቲ ናይ መኽፈቲ ዕለት ድማ ስፖርታዊ ውድድራት ኣዛዚ እዚ ህዝባዊ ሰራዊት ኤርትራ ብርጋዴር ጀነራል ተኽለ ልብሱ መሪቑ ከፊትዎ። ኣብዚ ዝካየድ ስፖርታዊ ውድድራት ኣብ መንጎ ኣሃዱታት ክፍለ ሰራዊት 60 ራእይ፣ ቅንቶ፣ ጎብለል፣ ሕውነት ዝሳተፋ ዘለዋ እየን። ኣብቲ ብሶኒ ዝተኻየደ ጸወታ ድማ ቅንቶ ምስ ጎብለል 2 ብ2 ክትፈላለ እንከላ፣ ሕውነት ድማ ንራእይ 6 ብ1 ብገፊሕ ውጽኢት ስዒራታ። ኣብዚ ምዉቕ ዝኾነ ስፖርታዊ ምትህልላኽ ዝመልኦ ቅነ ስፖርት ንተዓዘብቲ ዝመሰጠ ስፖርታዊ ጭውነት ዝተንጸባረቐሉ ውድድር ተሰላሲሉ። እዚ ብስም ክፍለ ሰራዊት 60 ዝጀመረ ውድድራት ብኹሉ ዓውድታት ስፖርት ክቕጽል ምዃኑ ኣካየድቲ ናይቲ ውድድር ወሲኾም ኣብ ጽሑፎም ኣነጺሮም። ዝኸበርኩም ተኸታተልትና፣ ንሎሚ ሒዝናልኩም ዘቕረብና ሰሙናዊ ፍጻሜታት ስፖርት ናይ ውሽጥን ናይ ደገን ዘጠቓለለ ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።